ሰላም ኣፍቀርቲ ስፖርት፣ ንሎሚ ዝተዳለወ መደብ ንናይ ሎሚ ምሸት ግጥማት ሻምፒዮንስ ሊግ ኤሮጳ ዝድህስስ ክኸውን እዩ። ሰናይ ምክትታል። ማንቸስተር ዩናይትድ ኣብ ሜዳ ኦልድ ትራፎርድ ንፒኤስጂ ትጽበ። ኣብ ታሪኽ ውድድር ሻምፒዮንስ ሊግ ኤሮጳ እንግሊዛዊት ክለብ ማንቸስተር ዩናይትድን ፈረንሳዊት ክለብ ፒኤስጂን ተራኺበን ኣይፈልጣን እየን። ንፈለማ እዋን እየን ክራኸባ። ካብ ዝሓለፈ ሓሙሽተ እዋናት ኣብ ኣርባዕተ ግዜ ፈረንሳውያን ክለባት ንእንግሊዛውያን ክለባት ረቲዐን ናብ ዝቕጽል መድረኽ ሓሊፈን ምንባረን ይዝከር። እንተኾነ ግን ዝኾነት ፈረንሳዊት ክለብ ንማንቸስተር ዩናይትድ ረቲዓ ዝሓለፈት የላን። ማንቸስተር ዩናይትድ ምስ ፈረንሳውያን ክለባት ኣብ ውድድራት ሻምፒዮንስ ሊግ ኤሮጳ ኣብ ዘካየደቶ ግጥማት ኣብ 10 ግጥማት ዓወት ከተመዝግብ ከላ ኣብ ኣርባዕተ ግጥማት ማዕረ ተፈላልያ። ኣብ ሜዳ ኦልድ ትራፎርድ ብ1998 ምስ ሞናኮ 1-1 ክትፈላለ እንከላ ኣብ 2005 ምስ ሊለ 0-0 ዝተፈላለየቶ እንተዘይኮይኑ ዓብላሊ ዓወት ብምምዝጋብ ስሚ ፈረንሳውያን ክለባት እያ። ክለብ ፒኤስጂ ብወገና ካብ ሜዳ ወፂኣ ናብ መሬት እንግሊዝ ተጓዒዛ ካብ ዘካየደቶም 10 ግጥማት ኣብ ኣርባዕተ ማዕረ፣ ኣብ ሓሙሽተ ግጥማት ድማ ተሳዒራ። ኣብ ሓንቲ ግጥም ዓወት ኣመዝጊባ። እቲ ኣብ 2016 ኣንጻር ቸልሲ ኣብ ግጥም ካልኣይ ዙርያ ዘመዝገበቶ ዓወት ጥራይ ኣመዝጊባ ዘለዋ ታሪኽ የነጽር። ማንቸስተር ዩናይትድ ኣብ ውድድራት ኣውዲቕካ ምሕላፍ ኣብ ዝሓለፈ ትሽዓተ ግጥማት ሻምፒዮንስ ሊግ ናይ ኣውዲቕካ ምሕላፍ እንኮ ዓወት ከተመዝግብ እንከላ ኣብ ሰለስተ ጸወታ ማዕረ፣ ኣብ ሓሙሽተ ጸወታ ድማ ተሳዒራ ምንባራን ኣብ ሜዳ እንተዘይኮይኑ ካብ ሜዳ ወጻኢ ዘለዋ ድኽመት የነጽር። ክለብ ፒኤስጂ ኣብ ሻምፒዮንስ ሊግ ኣብ ውድድር ኣውዲቕካ ምሕላፍ ኣከታቲላ ንመበል ሻብዓይ ግዜ እያ ብምሕላፍ ኣብዚ ቀረባ ዓመታት ዘርኣየቶ ተወዳዳርነትን ዘለዋ ሓይልን ኣመስኪራ እያ። እንተኾነ ግን ብዙሕ ነገር ከም ዝተርፋ ብዙሓት ተንተንቲ ይግምቱ። ምኽንያቱ ካብ ርብዒ ፍጻሜ ንላዕሊ ንምስጋር ዓቐብ ኮይንዋ ብምህላው ብዙሓት ተንተንቲ ዘቕርብዎ ዘለዉ ምጉት እዩ። ኣብ ታሪኽ ሻምፒዮንስ ሊግ ሪያል ማድሪድ ን22 ግዜ ኣከታቲላ ብምስታፍ ክብረ ወሰን ክትሕዝ እንከላ፣ ባርሴሎና 15 ግዜ ጥራይ ኣከታቲላ ብምስታፍ ንማድሪድ ትስዕባ። ባየር ሙኒክ 11 ግዜ ኣከታቲላ ብምስታፍ መበል ሳልሰይቲ ትስራዕ። ፒኤስጂ ኣብዚ ዓመት ኣብ ሽዱሽተ ግጥማት ናይ ቀዳማይ ዙርያ ናይ ምድብ ጸወታታት 17 ሽቶታት ብምምዝጋብ ልዕሊ ኩለን ክለባት መስመር መጥቃዕቲ ናይታ ጋንታ ሓይሉ ኣርእዩ እዩ። እንተኾነ ግን ኮኾብ ኣጥቃዕቲ ናይታ ጋንታ ብራዚላዊ ኔይማርን ወዲ ኡራጓይ ኤዲሰን ካቫንን ብምኽንያት መጉዳእቲ ካብ ጸወታ ብምእላዮም እታ ጋንታ ኣብ ወጥሪ ትርከብ። ማን ዩናይትድ ኣብዚ ዓመት ኣብ ግጥማት ሻምፒዮንስ ሊግ ኤሮጳ ካብ ዘመዝገበቶ ሸቶታት እቲ 57 ሚእታዊት ድሕሪ 85 ደቂቃ ኣመዝጊባቶ። ዩናይትድ ኣብዚ ዓመት ኣብ ናይ ምድብ ጸወታ ዝወሓደ ሸቶታት ዘመዝገበትሉን ናይ ሸቶ ደርቅን ዘጋጠማ እያ ትመስል። ኣብ ሰለስተ ግጥማት ክልተ ሸቶታት ብምምዝጋብ ኣጥቃዕቲ ናይታ ጋንታ ብጋህዲ ዝተሓሚሉ እዩ ነይሩ። ኣብ ዝሓለፈ ዓመት ናይ ፈለማ ናይ ሻምፒዮንስ ሊግ ግጥማቱ ኣብ ክልተ ጸወታታት ሰለስተ ሸቶታት ብምምዝጋብ ሃዳናይ ሸቶ ዝተባህለሉ ሉካኩ፣ ድሕሪኡ ልዳ ዝጠፍኦ ክመስል ኣብ 11 ግጥማት ክልተ ሸቶታት ኣመዝጊቡ ንደገፍቱ ኣሻቒሉ ይርከብ። ኣብዚ ዓመት ኣብ 365 ደቂቕ ክልተ ንሸቶ ዝኾና ፈተና ጥራይ ብምክያዱ እቲ ሻቕሎት ዝያዳ ብኢሱ ይርከብ። ኣብ መጉዳእቲ ዝርከብ ኣካፋሊ ፒኤስጂ ኢጣልያዊ ማርኮ ቤራቲ ኣብ ናይ ሎሚ ግጥም ናይ ምስላፍ ዕድል እንተረኺቡ መበል 50 ናይ ሻምፒዮንስ ሊግ ግጥሙ ከካይድ እዩ። ንሱ ኣብ ውድድር ሻምፒዮንስ ሊግ ካብ መስመር ምክፋል ብምኻድ ሰለስተ ሸቶታት ክመዝግብ እንከሎ ሰለስተ ግዜ ብቀይሕ ካርድ ካብ ሜዳ ተማሪሩ ምንባሩ ይዝከር። ካብዘን ኣብዚ እዋን እዚ ኣብ ውድድር ኣውዲቕካ ምሕላፍ ሓሊፈን ዘለዋ ክለባት እቶም ሰለስተ ኣሰልጠንቲ ቅድሚ ሕጂ ተጻወትቲ ኮይኖም ሻምፒዮንስ ሊግ ዝዓተሩ እዮም። ኣሰልጣኒ ማን ዩናይትድ ኦሊ ጋነር ሶልሻየር ኣብ 1999 ምስ ዩናይትድ፣ ፔፕ ጓርዲዮላ ኣብ 1992 ምስ ባርሴሎና፣ ከምኡውን ሳንቲያጎ ሶላሪ ኣብ 2002 ምስ ሪያል ማድሪድ ተዓዊቶም ከም ዝነበሩ ይፍለጥ። ኣጥቃዓይ ክለብ ፒኤስጂ ፈረንሳዊ ኪልያን ምባፔ 69 ሚእታዊት ካብ ሸቶታቱ ካብ ሜድኡ ወፂኡ ዘመዝገቦ ምንባሩ ብፍሉይ ይጥቀስ። ንሱ ካብ ዘመዝገቦ 13 ሸቶታት እቲ ትሽዓተ ኣብ ኣንጻር ሜዳ ዘመዝገቦ እዩ ነይሩ። ናይ ክልቲአን ክለባት ኣብ መስበርቲ ዘሎ ተጻወትቲ እንተርኢና፣ ኣብ ሜዳ እትገጥም ማን ዩናይትድ ማርኮስ ሮሆ ናብ ልምምድ ምምላስ እኳ እንተተሓበረ፣ ናብ ጸወታ ክምለስ ዘሎ ተኽእሎ ጸቢብ ምዃኑ ይሕብር። ኣንቶኒ ቫሌንሲያ ኣብ መፋርቕ ናይዚ ወርሒ፣ ከምኡውን ማቴዎ ዳርሚያን ኣብዚ ቀረባ ሰሙናት ናብ ጸወታ ክምለሱ ሓካይም ናይታ ክለብ ይሕብሩ። ብወገን ፒኤስጂ እንተርኢና፣ ኔይማር ኣብ ፈለማ ናይ ወርሒ ሚያዝያ ናብ ልምምድ ክምለስ ይግመት። ኣብ ዝሓለፈ ግጥም ኣንጻር ቦርዶ መጉዳእቲ ዝገጠሞ ካቫኒ መዓስ ናብ ጸወታ ከም ዝምለስ ብንጹር ከም ዘይተፈልጠ ይሕብር። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ናብ ዝቕጽል ብኻልእ መደብ ስጋዕ ንራኸብ። ሰሰናዩ።